ኣብ ቤተክርስትያን። ባርያ ናይ ኢሳያስ ኢኺ። ባርያ ናይ ኢሳያስ። ንስኻ ኣምላኽ ትፈልጥ፣ ኣምላኽ ኣይትፈልጥ። ኣምላኽ ዝበሃል ዝፈልጥ የብልኩም። ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሃሪ ካብ ጀርመን። ሎማዓንቲ መፅየ ምሳኹም ክዛረብ ብዛዕባ እዚ ሓውና ንሪኦ ዝፀናሕና። እዚ ሓውና ኣብ ሓደ ቤተክርስትያን ኣትዩ ክበኣስ ክፀራረፍ ኢና ርኢናዮ። ትማሊ ማለት እዩ ዘርጊሕዋ እታ ቪድዮ ንበዓሉ። ሕጂ እታ ቪድዮ ኣበይ ከም ትረኽብዋ ኣብታ ናቱ ቻናል ከይድኩም፣ ሪያሊቲ ኢንተርቴይንመንት እያ ሽማ፣ ኣብኡ ከይዱ በዓሉ እዩ ዘርጊሕዋ። ካብኡ እዚኣ ቆራፅ የትልኩም። ሕጂ ነዚ ሓውና ኣነ ብቅድሚ ክልተ ሰሙን ዳርጋ ይኸውን ኣብ ሓደ ላይቭ ስትሪም ኣነ ገብሮ ዘለኹ ኣብዚ እዋን ኣብ ቲክቶክ ወፂአ ይዛረብ ኣለኹ፣ ይምዕድ ኣለኹ። ነቶም መንእሰያት ናይ ኤርትራ ግደፉ፣ ኣብ መንጎኹም ሓዊ ኣትዩ ኣሎ፣ ኣብ መንጎና ሸይጣን ኣትዩ ኣሎ፣ ነዚ ሸይጣን ክነውፅኦ ኣለና ኢለ ይዛረብን ይጉስጉስን ኣለኹ። ንሰላም ኢለ ይጉስጉስ ኣለኹ። ከምኡ ኸዓ ነዚኦም በቃ ብሓይሊ ብጎነፅ ገይሮም ቃልሱ ዘለዉ ነንሒዶም ምስ ኤርትራውያን ማለት ከይዶም ይሃርምዎም ዘለዉ። እዚ ብዙሕ ዝረኣናዮ ዝሓለፈ ሰሙናት ኣብ ስዊድን፣ ኣብ ጀርመን፣ ኣብ ዝኾነ ማለት ኣብ ክፋል ናይዚ ዓለም ዕርግር ነይሩ። ኣብ ናይ ህግደፍ ከይዶም ዳስ ሓዊ ቃፅሉ ነይሮም፣ ምግቢ ይደፍኡ ነይሮም፣ ቡን የፍስሱ ነይሮም። እዚ ዝረኣናዮ ስለ ዝረኣኽዎ ኣነ ካብ ስለ ዝተወለድኩ ኣብ ጀርመን ነቲ መጻዕታት ናይ ጀርመን ወይ ነቲ መጻዕታት ናይ ምዕቡል ሃገራት ስለ ዝፈልጦ ተጠንቅቑ፣ ግደፉ፣ ንዓና ክሳራይ መንእሰያት እሰር ተኾይኖም ዳሕራይ እቲ ነንሒድካ ምትሕርራም፣ እቲ ነንሒድካ ምቅታል ንዓና ክሳራይ እዩ ኢለ ብዙሕ ይዛረብ ነይረ። ሕጂ እዚ ሓውና ኣብኡ መፂኡ ምሳይ ተዛሪቡ ነይሩ፣ ከም ጋሻ ማለት ኣትዩ ኣብቲ ናተይ ላይቭ ስትሪም። ሕጂ ካብኣ ቆራፅ ኣብቲ ቲክቶክ ኣውሪድያ ነይረ፣ ቪራል ትኸይድ ኣላ እዛ ቆራፅ። ተረዲእኩም? ሕጂ ኣነ ሽዑ ምስ ሓደ ሓውና ኮይነ ነዊሕና ምስኡ ተዛሪብና፣ ምዒድናዮ፣ ግደፍ፣ ሰባት ከይድካ ምህራም፣ ብፍላይ ንዓበይቲ፣ ንኣቦታት፣ ንኣዴታት፣ ንቆልዑት፣ ንቆላዑት ዝገብሮ ዘለኻ ኣቋርጾ ኢልናዮ። ዳሕራይ ኣማን ሓደ ሓውና ሳምሶን ዝበሃል ክመጽኣኩም እያ እታ ቪድዮ ክእትዋ እያ ሕጂ ሃማ ጽንሕ ኢለ። ምዒድዎ፣ ተዛሪብዎ፣ ተቋዊቅዎ ሃማን ዳርጋ ሲልዎ፣ ስኻ ብሓቂ ሰብ ቀትል ተደሊኻ ናባይ ምጻእ፣ ብኣይ ጀምር፣ ንራኸብ፣ በቃ መጺኻ ንዓይ ቅተለኒ ገለ ኢሉ ተዛሪብዎ። ሕጂ ደሓን እዛ ቪድዮ ክእትወልኩም እየ ጽንሕ ኢለ ናተይ ርእይቶ መጀመርታ ክህበኩም። እሱ ተቃዋማይ እየ ይብል ኣሎ። ግን እቲ ናቱ ኩሉ ከይድኩም ቲክቶክ ትሪኢኹሞ ዳርጋ 80 ሚእታዊ በታ ባንዲራ ናይ ትግራይ ኢኻ ትሪኦ ንዑ ትጓዓዝ። ሕጂ ምናልባሽ ኢትዮጵያዊ ክኸውን ክእል እዩ። ግን ኤርትራዊ ተኾይኑ ኣነ ንዑ ኢለ፣ እሳ ኤርትራዊ ተኾይንካ ምስ ኤርትራውያን ኣሕዋትካ ኮይንካ ክትቃወም ሙሉ መሰል ኣለካ። ሃገርካ ግን ናብ ጓና ኣሕሊፍካ ብሓገዝ ናይ ደገ ሓይሊ ኮይንካ ክትሸጣ የብልካን። ምስ ደገ ሓይሊ ኮይንካ ንሃገረይ ክወርራ እየ፣ ክሃርማ እየ፣ ከጥፍኣ እየ ክትብል የብልካን። ወይ ንኤርትራውያን ኣሕዋትካ ኣብ ስደት ዘለዉ ምስ ጓና ኮይንካ፣ ምስ ካልኦት ሰባት ኮይንካ ክትሃርሞም የብልካን ኢለ ብዙሕ ግዜ ተዛሪበ እየ ሽዑ ኣብቲ መዓልቲ። እሱ ግን ምሳይ ሃማን ተባኢሱ ሽዑ ጸሪፉኒ፣ ኣዋሪዱኒ። ብድሕሪኡ ሃማን ቀጻሊ ኣብቲ ናተይ ላይፍ ንኣተዎ ይጸርፈኒ እዩ ዘሎ። ሕጂ ክቡር ሓወይ እንታይ ከብለካ ደልየ ዘለኹ ዳይሬክትሊ ንዓኻ ማለት ፊት ንፊት እስኻ ብዛዕባ ቤተክርስትያን፣ እዚኦም ቤተክርስትያን ንህግደፍ እዮም ዝድግፉ፣ ንኤርትራ ይሓስቡን እዮም ገለ ኢልካ ትዛረብ። ስለዚ እየ ገይረ ትብል ኣለኻ። ነቲ ኣቦና ተኣሲሩ ዘሎ ሃማን ዓቢ መራሒ ኩላትና ንፈትዎ ንዑ ትዝክሮ ነርካ። እዚ ጽቡቅ እንድዩ። ግን ከምዚ ኢልካ ትሰርሕ ተደሊኻ፣ ከምዚ ኢልካ ክትቃወም ተደሊኻ ኣገባብ ክህልዎ ኣለዎ። ዓድና ዓዲ ባህሊ እዩ፣ ዓዲ ክብርታት እዩ። ሃይማኖት ዓቢ ደረጃ እዩ ዘለዎ ዓድና። ሕጂ ቤተክርስትያን ንኣቱ ተኮይና ንሕና፣ ኣነ ሃማን ኣብዚ ተወሊደ ንዓይ ይርዳእኒ። መጀመርታ እንታይ ክትገብር? ጫማኻ ከተውፅኦ። ሕጂ ሃማን ጥምቀት ናይ ወደይ ነይሩ፣ ጫማና ኩላትና ኣውፂና። ንስኻ ግን ኣብቲ ቪድዮ ንሪኦ ኣለና፣ ጫማኻ ለቢስካ ከም ሓደ ስኢልካ ናይ ጽርግያ ሰብ ተኸዲንካ ኣብኡ ኣቲኻ ትዕንድር ትርብሽ ነርካ። እስኻ ናይ ብሓቂ ለውጢ ተደሊኻ ንዓድና ኣብነት ክትኸውን ኣለካ። ክትቃወም ተደሊኻ ብትሕትና ከይድካ ኣብ ቤተክርስትያን ሃማን ምስኦም ክትዛረብ ምኽኣልካ። ጫማኻ ኣውፂኻ ብስነ ስርዓት። ከምቲ ኣነ ዝረኣኽዎ ግን ነታ ካመራ በቃ ብድሕሪኻ ክስዕበካ ኣለዎ እቲ ሰብ ኩሉ ክቅዳሕ ሓደ ዓቢ ስካንዳል ክትሰርሕ ደሊኻ ነርካ። ብዙሕ ቪው ክመጻካ ምናልባት ወይ ሽምካ ክዓብየልካ እንዲ ኣነ ኣይፈልጥን እየ። ግን በዚ ኣካይዳ ሕማቕ ኣብነት ኢኻ ትኸውን ዘለኻ ነቶም መንእሰያት ከማኻ ኣብ ጌጋ መገዲ ዘለዉ፣ ኣብ ጌጋ ርድኢት ዘለዉ። ክትቃወም መሰልካ እዩ። ኣነ እውን ሓንቲ የብለካን። ኣነ ንባዕለይ ሃማን ሕግን ፍትሕን ደላይ ፍትሒ እየ። ሕግን ፍትሕን እየ ንዓደይ ይደሊ። ዴሞክራሲ ከምቲ ኣነ ዝተምሃርኩ ኣብ ኤርትራ። እዚ ግን ከመይ ገይረ ኣነ ክበጽሖ ባዕለይ ሓሲበ ምስ ኣሕዋተይ ኢሂን ሚሂን ተባሂለ እየ ዝገብሮ። ናብ ጓና ጎየ ወይ ናብ ባዕዳዊ ሓይሊ ጎየ እውን ክንገብሮ ኣነ ዝደሊ። ናተይ መርገጺ ከምኡ እዩ። ሕጂ ደሓን ኣነ ናተይ ርእይቶ ሂበካ ኣለኹ። ኣቦታትና ኩሎም ተኣሲሮም ዘለዉ ብዘይ ፍርዲ ቤት፣ ብዘይ ሓቅነት ማለት ካብቲ ማእሰርቲ ክወፁ ናይ ኩላትና ትምኒት እዩ፣ ናይ ኩላትና ድሌትና እዩ። ግን ኣነ ዝኾነ ኤርትራዊ ኣብ ስደት ክህረም፣ ዝኾነ ሓወይ ኣብ ስደት ከትፍኦ ኣይደልን እየ። ስደት ስደት እዩ፣ ኤርትራ ኤርትራ እዩ። እቲ ጸገም ኣብ ኤርትራ እዩ ዘሎ፣ ኣብ ስደት ኣይኮነን። ኣብ ስደት ኩላትና ማዕረ ዕድላት ኣለና፣ ማዕረ ናጽነት ኣለና። ዴሞክራሲ እዩ ጀርመን ሕጂ ፎር ኤግዛምፕል። ንስኻ ኣብ ሆላንድ ዘለኻ ዴሞክራሲ እያ እታ ሃገር። ስለዚ ብዴሞክራሲ ተሓሲብካ፣ ብናጽነት ተሓሲብካ ዝኾነ ሰብ ድላዩ ክድግፍ፣ ድላዩ ክቃወም ናቱ መሰል እዩ። እስካብ እሱ ነቲ ሕጊ ናይቲ ዓዲ ዘይረገጸ። ኣብ ሆላንድ ትነብረሉ ዘለኻ ቦታ ሕጊ ናይ ሆላንድ እዩ ዝሰርሕ። ሕጊ ናይ ኤርትራ ኣይኮነን ዝሰርሕ። ሕጊ ናይ ትግራይ ናይ ኢትዮጵያ ኣይኮነን ዝሰርሕ። ንስኻ በቲ ሕጊ ናይ ሆላንድ ክትሰርሕ ዘለካ። ሕጂ እቲ ሕጊ ናይ ሆላንድ ከዓ ብኡ ትኸይድ ናቲ ንስኻ ዝገበርካዮ ገበን እዩ። ኣርባዕተ ነጥቢ። ክትሕተተሉ ሃሃ። ማለት ኣነ እውን ኩን ጥራሕ ኣብዚ ዘለኹ ሓደ ኤርትራዊ ሚልዮን እዮም ኤርትራውያን ተረዲኡካ። ንስኻ ኢትዮጵያዊ ተኮይንካ፣ ትግራዋይ ተኮይንካ፣ ከምኡ ኢልካ ተዛረብ። እንድዒ። ሽዑ ካልእ ምክንያት ክህሉ ክእል እዩ። ግን ኤርትራዊ ተኮይንካ፣ ኣነ እንታይ ይብለካ፣ ንዓኻ ምስቶም ኤርትራውያን ኣሕዋትካ ኢሂን ሚሂን ተባሃል። እቶም ደለይቲ ፍትሒ፣ ብዙሓት ደለይቲ ፍትሒ ዝነበሩ ሎማዓንቲ ሃገራውያን ኾኑ ኣለዉ፣ ናብ ህግደፍ ዝጽግዓ ኣለዉ። ስለምንታይ? ከማኻ ዓይነት ሰባት እዮም ስለ ዝፈርሑ። ካባኻ እዮም ዝርሕቁ ዘለዉ፣ ካብቲ ናትካ ኣካይዳ፣ ካብቲ ናትኩም ኣካይዳ። ሕጂ ደሓን፣ እዚ ሕጂ ዘምጻልኩም ዘለኹ ቪድዮ ቅድሚ ክልተ ሰሙን ተዛረብናሉ እዩ። ካብቲ ናይ 2 ሰዓት ዝነበረ ላይቭ ስትሪም ናይ 10 ደቂቃ ኣምጺእልኩም ኣለኹ። ሓደ ሓውና ሳምሶን ኣሎ፣ ብጣዕሚ ጽቡቅ መሊሱሉ። እታ ቆራጽ ከማን ኣብቲ ናተይ ቲክቶክ ኣላ፣ ሎማዓንቲ ቫይራል ክከይድ ስለ ዝረኣኽዋ እየ መጺአ ዛረብ ዘለኹ። ክቡራት ኣሕዋተይ፣ ኣብ ሙሉእ ዓለም ዘለኹም ኤርትራውያን፣ ንተሓጋገዝ፣ ንተኸባበር፣ እቶም ደገፍትን ተቃወምትን ተቀራረቡ፣ ሰላም ንፍጠር ኣብ መንጎና፣ ብፍላይ ኣብ ስደት። ፍትሒ ንዓድና ተደሊና፣ በቃ ንሕና ናብ ዓድና ክንጥምት ኣለና፣ ናብ ዓድና ከይድና ክንቃለስ ኣለና። ኣብ ስደት ግን ንኣቦታት ንኣዴታት ንግደፎም፣ ንሰባት ቤተክርስትያን ዝኸዱ፣ ንሰባት ይእከቡ ዘለዉ ንግደፎም። ኣነ እሱ እየ ዝብል። ከም ደላይ ፍትሒ ማለት ኣብ ስደት ዝተወለደ። ይቀነለይ፣ ክብረት ይሃበለይ። ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። ሰላማት። ትግራይ ኮይኖም ሃገር ክሰርሑ ዝደልዩ ብዙሕ ሰብ ኣብ ኤርትራ ኣይተረኽበን። ዳስ ንዖም ዝመሰሎም እዩ ንዖም። ዳስ they want። ኣብርሃም፣ ጽናሕ፣ እወ፣ ጽናሕ፣ ንዑ ናብ መፂአ ኣለኹ። ደሓን ሪያሊቲ ተዛረብ። ኦኬ። መፂአ ኣለኹ። ሓደ እንታይ ይብል ነይሩ? እዚ ህዝቢ ተሸጊሩ ዘሎ፣ ተጸጊሙ ዘሎ ነግረካ። ኣነ ንስኻን ርኢኻ ኣለኻ፣ እዚ ህዝቢ ሕጂ ብኡ ትሽቅጥ ዘለኻ፣ ነቲ ህዝቢ ራሕሪሕና ኢና መፂና። ኣነ ንስኻን ነብስና ትሽቅጥ። ናኽጥዕመና። ሓንሳብ ሚት ግበራ፣ ሓሪገ ፊክ፣ ሚት ግበራ። ኣይገብራን። ንስኹም ሓታ ሚት ግበራ እንዶ፣ ኣዛርበኒ። ኣዛርበኒ፣ ሚት ግበራ። ተዛረብ፣ ተዛረብ። ስልካ። ሚት ግበራ እሞ፣ ኣፍካ ኣብ መንጎ ኣይትእተወኒ። እስኻ ርኢኻ ኣለኻ፣ ነቲ ራሕሪሕካዮ ዝወፀ ህዝቢ፣ ንዓኻ ንኽጥዕመካ ኢልካ፣ ህዝቢ፣ ህዝቢ ኢልካ ትሸቅጥ። እዚ ርኢኻ ኣለኻ፣ ነዊሕ ግዜ ተሰሪሑሉ እዩ እቲ ሰብ። ተረዲኻኒ? ኣይጠቅምን ይነግረካ። ህዝቢ ተረዲኻኒ? እስኻ ፈታዊ ህዝብን ሃገርን እንተኾንካ፣ ነቲ ሕማቕን ጽቡቕን ኣብ ውሽጢ እቲ ህዝቢ ኮንካ ኢኻ ክትምክቶ ዝግባኣካ ከም ሰብኣይ መጠን። They did። ኣብዚ ጥዕሚ፣ ኣታይ ንዓዲነክ፣ ሚት ግበራ። ኣታ ወዲ ሸርሙጣ ኣይትጻረፍ። ሚት ግበራ፣ ሚት ግበራ፣ ሚት ግበራ። ኣይትጻረፍ። ኣዛርበኒ፣ ሚት ግበራ፣ ሚት ግበራ። ኣይትጻረፍ እሞ። ክውድእ ሚት፣ ግደፎ፣ መመት ኣቶ። ሚት ግበራ፣ ሚት ግበራ፣ ክውድእ ግደፍ። ሚት ግበራ። ሰብ በሎ፣ ኣብርሃም ከይትጻረፍ በሎ። እሞ ሚት ግበራ፣ ኣብ መንጎ ኣይትእትወኒ፣ መንጎ ኣይትእትወኒ። ትጻረፍ ዳ ወድኻ። እሞ የት ግበራ፣ ንዓዲና ክመጻካ የጽናሕ። ሕጂ እንታይ መስለካ ርኢኻ ኣለኻ? እዚ ካልእ ንስኻ ኣንቶይ እንታይ ትብል ነርካ? እዚ ብደገ ዘሎ ዝድግፍ ዘሎ ኣብ ጎኒ ሃገረይን ህዝበይን ሰራዊትን ዝብል ኣሎ፣ ታሪኸይ ኣሕሊፈ ይህብኒ፣ ክቕጥቀጥ ኣሎ፣ ክጭፍለቕ ኣሎ፣ ዋላ ህይወተይ ከፊለስ ነዚኦም ተቐቲሎም። ንስኻ ናይ ብሓቂ ትቐትል እንተኾንካ ርሑቕ ከይካ ኣብርሃም ናለ፣ ኣነ ብጀርመን እየ ዝቕመጥ። እዚ ቪድዮ ማ ቪድዮ ግደፎ። ሰብኣይ እንተኾንካ ኣነ ሳምሶን በሃል ኣብ ጀርመን ኣብ ሽቱትጋርት እየ ዝቕመጥ። ብኣብርሃም መሰረት ኣነ ንስኻ ንራኸብ። ናይ ብሓቂ ሰብ ክትቀትል እንተደሊኻ፣ እስኻሲ ሰብ ክትቀትል እንተደሊኻ፣ ኣብርሃም እናሃሎ መንጎና፣ ኣነ ቴሌፎነይ ናይ ኣብርሃም ሰደሉ፣ እስኻ ስደደሉ፣ ምጻእ ንዓስኻ ቀታሊ ሰብ ክትከውን እንተደሊኻ፣ ክትቀትል እንተደሊኻ። እቲ ጸገም ግን እንታይ ይመስለካ? መጋጥምቲ ኢኹም ስኢንኩም። እዚ ኩሉ ምስቲ መንግስትን ሃገርን ህዝብን ዘሎ ደው ኢሉ ዘሎ ልቦና ኣዕብዩ፣ በቃ ንሕና ርኢኻ ሕጊ ኢና ንጥቀም ዶ ብሕጊ ኢና ንኸይድ፣ ሕጊ ክብል ኣብ ርእሱ ይሸንኩም። ንስኹም ርኢኻ ኣለኻ፣ በቲ ንስኹም ትመጽዎ ዘለኹም ኣካይዳ ብኡ ጥራይ እዮም ክሰምዑ ትኽእሉ። እቲ ደንበ ተቃውሞ ነግረካ፣ ንስኻ ከይመጻኻ ከላ ኣዳዕዲዕና ውሽጢ ኢና ነርና። ኣብርሃም እሳይክ ዲ ኣይነ ቮርት ትቃወም ኢኻ ኣብርሃም፣ እፈልጥ እየ፣ ግን ሃገርካን ክብረትካን ልእላውነትካ ኣሕሊፍካ ኣይትህብን ኢኻ። ንሕማቕ ነገር ብዙሕ ኢኻ ትቃወሞ። ደንበ ተቃውሞ እቶ ውሽጡ። ኣነ ካብ 2005 እየ ዝፈልጦ ደንበ ተቃውሞ። እዞም ሕጂ ገቢሎም ዘለዉ በዓል ተፈታዊ ቀደም እንታይ ነይሮም? በዓል ጆኖ ብላክ በሎም፣ በዓል ውፉይ በሎም፣ በዓል እዚ ወዲ መን እዩ ሽሙ፣ እዚ ጆ ስቱዲዮ በሎም ነግረካ። እንታይ ይዛረቡ ነይሮም፣ እንታይ ይገብሩ ነይሮም፣ ውሽጢ እንታይ ይጉስጉሱ ኣዳዕዲና ኢና ንፈልጥ። ስለዚ ኣብርሃም ውሽጡ እሞ እተዎ፣ ናይ ብሓቂ ክትጸልኦ ኢኻ እቲ ደንበ ተቃውሞ። እስኻ ነግረካ ንመንግስቲ ተቃወሞ ኣብርሃም፣ ኣነ ጸገም የብለይን። ኣብ ጌጋታት ናቱ ተዛረብ። ተረዲኻኒ? ልእላውነት ሃገር ግን ተረዲኻኒ ንባዕዳውያን ሕሊፍካ ይወሃብኒ። እዚኦም ጥስጡሳት እዚኦም ከዓ ነግረካ፣ እዞም ጥስጡሳት እዚኦም ተረዲኻኒ እቲ ወያነ ዝበሃል ኣብ ባይታ ስለ ዝተሳዕረ ነግረካ፣ ሓንጾ ሓንጾ ነግረካ ምስ ተጋሩ ኮይኖም እዮም ዝመፁ ዘለዉ ኣብርሃም። ኣነ ኤርትራውያን ኣይኮኑን ኣይብለካን ኣብርሃም። ኤርትራውያን ክኾኑ ይኽእሉ እዮም፣ ዋጋ ዝኸፈሉ ክኾኑ እዮም፣ ኣብ ሰለስተ ወራራት ነይሮም ክኾኑ ይኽእሉ እዮም። ተረዲኻን? እዞም ሰባት እዚኦም ግን ነግረካ ጽልኣት ኣብ መንግስቲ ዘይኮነ ነግረካ ጽልኣት ኣብ ኤርትራውያንን ኣብ ኤርትራዊ ዜጋን እዩ ዘለዎም ነግረካ። እቲ ኤርትራዊ ዜጋ ከዓ ነግረካ እቲ ዓቢ ጸገሙ ነግረካ ብሙሉእ ዝወለዶ ዘሎ ነግረካ ልቦና ዕብዩ። ምስዚኦም ልቦና ክትዕብ። ኣነ ደንበ ተቃውሞ ነይረ፣ ይቃወመ ነይረ ንመንግስቲ። ካብ 2005 ኣትሒዘ ክሳብ 2009 ውሽጡ ምስ ረኣኽዎ ግን ነግረካ ኣብርሃም ኣብ ኤርትራ ርኢናዮ ዘይንፈልጥ፣ ተረዲኻኒ? ኣብ ኤርትራ ሰሚዕናዮ ዘይንፈልጥ ታሪኽ፣ ኣብ ኤርትራ ሰሚዕናዮ ዘይንፈልጥ ኣውራጃዊ ምፍልላይ፣ ዓሌታዊ ምፍልላይ፣ ሃይማኖታዊ ምፍልላይ ምስ ረኣና ነግረካ ዓኽ ኢልና ጡፍ ኢልና ኢና። እዞም ሰባት እዚኦም ከዓ ነግረካ ኣነ ብሓቂ የብለካ ኣለኹ። ካብ 2009 ነዞም ዝድግፉ ነጊርናዮም። እዞም ሰባት እዚኦም ካልእ መልእኽቲ ዘለዎም እዮም። ካልእ መንገዲ ሒዞም እዮም ዝመፁ ዘለዉ። ንኤርትራውነት ነዚ ሃገር ንምፍራስ ደኣ እምበር ህዝቢ ሓልዮም። ያኻ ኣብርሃም ኣነ ክነግረካ ህዝቢ ዝፈቱ እንተኾይኑ ኣነ ባራብዓይ ዙርያ ሃገራዊ ኣገልግሎት እየ። ተረዲኻን? ኣብ ኤርትራ ዘሎ ሽግር ዝኾነ ኤርትራዊ ክነግረኒ ኣይደልን እየ ነግረካ። ኣነ ናይ ብሓቂ ሃገረይን ህዝበይን ዝፈቱ እንተኸውን ተረዲኻኒ? ኣብ ዝጥዕመኒ መፅየ ዘይኮንኩ ንመንግስቲ ዝቃወሞ ነግረካ፣ ምስቶም ብፆተይ ኣብ ውሽጢ ነቲ ሕማቕ ኣብ ውሽጢ ክንቃወሞ ንኽእል። ንሕና ግን ስረ ስኢና ነግረካ፣ ሓሞት ስለ ዝሰኣና ነግረካ፣ ወፂና ኣብዚ ኣብ ምዕቡል ቦታ ምስ በፃሕካ ተረዲኻኒ ብርሃን፣ መንግስቲ ከምዚ ኮይኑ ህዝቢ ብዛዕባ ላምፓዱዛ ይልዕሉልካ ነግረካ። ላምፓዱዛ ይልዕሉልካ። ኣብርሃም ich weiß ነግረካ መሸቀጢ ገብሮ ንላምፓዱዛ ነግረካ። ላምፓዱዛ ነግረካ እቲ ዝብኡ ዝመተ ኤርትራዊ ኣብ ባሕሪ ዝጠሓለ እንኮ ነግረካ እንኮ ሕርር ትብል እታ ወላዲት ጥራይ። ልዕሊ እታ ወላዲት ኮይኖም ግን ቀርቡ እዞም ኣኽላባት እዚኦም። ልዕሊ እታ ወላዲት ኣብ ላምፓዱዛ ዝጠፍአ መንእሰይ ነግረካ እንታይ ሓጊዝካዮ እንተኢልካ ሓንቲ ዝሓገዝዎ እዩ መሸቀጢ ጥቀምሉ ግን ነግረካ። ተረዲኻን? ንህዝቢ ትግራይ ከዓ ነግረካ፣ ነዴታት ትግራይ ነግረካ፣ እዚ ጸላኢ ህዝቢ ኤርትራ ነግረካ፣ ንዓይ ህወሓትን ህዝቢ ትግራይ ሓደ እንድዩ። ተረዲኻኒ? ንህዝቢ ትግራይ ግን ማእለያ ገንዘብ ተዋፂሉ እዩ። ስለዚ ነግረካ ንግዝያዊ ነግረካ ዓፈር ዓፈር ክብል ይኽእል እዩ እዚ መንእሰይ። መሬት ግን ክኣቱ እዩ፣ ክሰጥም እዩ ነግረካ። መሬት ክሰጥም እዩ። እዞም ሰባት እዚኦም ከዓ ተረዲኻኒ ኣብርሃም፣ ሰላማዊ ሰልፊ ጌርናዮ እኮ ኢና ቀደም። ክብሪ ሰብ ግን ከይድና ተንኪፍና ኣይንፈልጥን ኢና። ተረዲኻኒ? ኣብቲ ሓዊ ሓዊ ድጨኑ ሰለስተ ወራራት ሕሊፉ ዝመፀ መንእሰይ ንቃወሞ ኔርና ነግረካ። ንፖሊስ ከምዚ ጌርና ተንኪፍና ኣይንፈልጥ። ቅድሚ እዚኦም እኮ ነግረካ ኣብርሃም ኣብ 2006 ሰጉ ዝበሃል ኣብ ስመር ሓደ ዝተመስረተ ማእለያ ዘይብሉ መንእሰይ እኮ ከይዱ ይጨፋጨፍ ይዳጋደግ ነይሩ እኳ እዩ። ብሙሉኡ ነግረካ፣ ብሙሉኡ ኣብርሃም ኣነ ኣፍልጦ ኣለኒ። ብሙሉኡ ካባይ ጀሚርካ ነግረካ ብመቕፃዕትን ብገለን ልቡ ጠፊእዎ ወረቐቱ ተመንጢሉ ኣብ ስዊስ ዝቕመጥ መንእሰይ ን10 ዓመት ጀርመን ንኸይርእያ ነግረካ ማእለያ ዘይብሎም ተረዲኻን ዕዳ ተሰኪሞም ንስዊስ ገዲፎም ንኖርወይ ገዲፎም ንሆላንድ ገዲፎም ብሜክሲኮ ገይሮም ኣሜሪካ ዝኸዱ ንፈልጥ፣ ክንደይ ዝጠፍኡ ንፈልጥ። እዚኦም ከዓ ነግረካ ዕጫ ናቶም እዩ ክበፅሖ። እዚ ፈራዕ ፈራዕ ክብሪ ሰብ ምትንካፍ ተረዲኻኒ? ኣብ ክብሪ ሰብ ምትንካፍ መፂኻ ነግረካ ዋጋ ጥራይ እዩ ዘኽፍለካ፣ ዋጋ ጥራይ እዩ ዘኽፍለካ። እዚ ኣብ ድሕሪ ሜድያ ሓንሳብ ኢና ዓዲና ሓንሳብ ዓቕሊ ግበር። እዚ ታሽሙ ጮባ እንታይ ንዑ ጥራሕ ዲኻ ተዛርቦ ወዲ ዓደይ? ኣብ ጥቕሚ ደይብሉ ስቕ ኢሉ ይዛረብ ኣሎ። እዚ ደንበ ተቃውሞ ሓንሳብ እዚ ደንበ ተቃውሞ ሪኢኻ ኣለኻ መጋጥምቲ ይስኢኑ ልቦና ዝዕቢ መንእሰይ በዚሑ። እዚ ሃገር ፌስቲቫል ንነግረካ ኣብርሃም 2005 ነግረካ bin in Deutschland gekommen. ፌስቲቫል ኣብ ፍራንክፈርት ዝነበሩ ኣብቲ ስታድዮም ኣብርሃም der war so viele Menschen ohne Ende ነግረካ ohne ካብ ሙሉእ ኢሮጳ መፂ ነይሩ። እቲ ነገር ግን እንዳዛሕተለ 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 ሰብ በቃ ቅጭ ኣምፂዎ ነግረካ ኣብ ጊሰን ኮይና ተሪፋ። ነዚ ፌስቲቫል ግን ነዚ ሃገራዊ ተረዲኻን ክብርታት ናይዚ ሃገር ክምዕብል ኩሉ መንእሰይ ወላ እቲ ተቃዋማይ ዝነበረ ነግረካ ሃገረይ ክብል ወፂኡ። ፌስቲቫል ካብ ብሕጂ ነግረካ ዓለም ፅሩሩ ክብሎ ዝኽእል ክኸውን እዩ ነግረካ። እዚኦም ሕጂ መፂኦም እቲ ፀገም እንታይ ይመስለካ ኣብርሃም? ኣብቲ ውሽጢ ኣብቲ ውሽጢ ናይቲ መንግስቲ ኣብ ደገ ዘለዉ ማለት እየ፣ ኣብቲ ውሽጢ ናይቲ መንግስቲ ዘለዉ ብዙሓት ኣለዉ፣ ኢድ ዘለዎ ምስ ደንበ ተቃውሞ ንኤርትራውያን ኣትሒዞም ከዝብጡ ዝኽእሉ። ዓቢ ርሑቕ ከይከድና ክነግረካ፣ ኣብ ናይ እስራኤል ዝተገብረ ኣብኡ ዝነበረ ልዕሊ 200 ጥራይ ኤርትራውያን እየ ዝቕበል ኢሉ ክንደይ ኤርትራውያን ኣጨፍጪፉ ይነግረካ። እዚኦም ሰባት እዚኦም እምኒ ባዕሎም ይድርብዩ፣ ምስ ተደግደጉ፣ ምስ ተጨፍጨፉ፣ ምስ ተቐትሉ ሽዑ ይእውዩ። ንሕና ኣሕዋት ኢና፣ ኣሕዋት ዝበሃል የለን ነግረካ ኣብርሃም። ሓደ ሰብ ኣብ ክብረትካ እንተመጺእካ ንዓኻ ንኽሃርመካ ኣብርሃም ክትመውት ጥራይ ዘለካ፣ ኣብ ክብረትካ ክትመውት ጥራይ ዘለካ። እዚኦም ቪድዮ ትብሎ ዘለካ ነግረካ፣ ኣብ መዓኮር ኣዲኹም እትዎ ነግረኩም። ኣነ እቲ ደንበ ተቃውሞ ቅድሜኹም ንፈልጦ ኢና፣ ቅድሜኹም ነርና ኢና። እዞም ገቢሎም ዘለዉ ብኣውራጃን ዓሌትን ሕጂ ዝመርሑኹም ዘለዉ፣ ተረዲእኻኒ? ብኣውራጃን ዓሌትን ብሃመት ብቀቢላ ዝመርሑኹም ዘለዉ ኪዱ መዛግብቶም ናይ ድሕሪት ፈንቅሎ። ሕጂ ቱፓክ መጺኩም ኣሎ። ቱፓክ ሓንቲ መልእኽቲ ሰዲድልኩም ኣሎ ነዞም ብርጌድ ንሓመዱ። ሓንቲ ኣገዳሲት መልእኽቲ። ኣነ ቱፓክ ክፈልጦ እየ ካብ ቀደም ኣብ ፓልቶክ። ኣነ ብደንበ ተቃውሞ ነይረ። ኩሉ ነይርና ኢና ደንበ ተቃውሞ። ሕጂ ኣበይ ነይርካ ኣይትበሉኒ። ኣነ ከይደ ግን ዋጋ ከም ዘይብሉ ፈሊጠ፣ ሓዳረይ ገይረ፣ ተመርዔ፣ ክልተ ቆልዑ ወሊደ፣ ተማሂረ፣ ሞያይ ገይረ ግን ነብር። እንዳ ተቃወምካ ሞያኻ ክትርስዕ ኢልኩም እዩ። ሕጂ ካብ ሓሺሽ ገለ መለ ገለ ገለ ታሽም ትብሉ ነርኩም፣ ኪዱ ናብራኹም ግበሩ፣ ሞያ ግበሩ፣ ገንዘብ ሓዙ ኢልኩም እዩ። ጽባሕ ንጎ ሰላም እንተኾይኑ ገንዘብ ሒዘ ዓደይ ክኣቱ ደልየ። ዓባይ መልእኽቲ ይደርቢልኩም ነጋ። ቱፓክ ካብቶም ተጸለሉ፣ ካብቶም ቀንዲ ደገፍቲ ናይ ህግደፍ እዩ ነይሩ ቱፓክ ነግረካ። ንG15 ኣብ ዒራዒራ ዘይኮነ ኣብ ውሽጢ ዒራዒራ ክንድቕድቖ ኢና ዝብል ነይሩ። ኣብ መወዳእታ ግን ብደቂ ዓዱ ሕቑ ተሓኺኹ ካብቲ ምድጋፍ ወፂኡ ኣብ ደንበ ተቃውሞ ኣትዩ ነግረካ። ኣነ ንቱፓክ ጽቡቅ ገይረ፣ ንጆን ብላክ ጽቡቅ ጌርና ኢና ንፈልጦ። ስለዚ ሕጂ እውን ኣብ መንጎ ጆን ብላክን ኣብ ቱፓክን ዘሎ ታሽሙ ረኣይዎ ነግረካ። ጌና ክንጸል ጽቡቅ ነይሩ። እቲ ተደጒኑ ዝነበረ ተረዲኻኒ፣ ክንደይ መንእሰያት ብጽልኢ ህዝቢ ኤርትራ ዝቐርሐ ብዛዕባ እንታይ ዝዛረብ ዘሎ? ኣታ ሓንሳብ ኢና ዓዲና ክምህረካ ንዓኻ፣ ክምህረካ። ትማሊ ሓንሳብ፣ ትማሊ ነዚ ደንበ ተቃውሞ ዝኣቲኻ ነግረካ፣ ልዕሌና ክትገልጾ ይትኽእል ኢኻ። ሓንሳብ ልዕሌና ክትገልጾ ካብ 2005 ኢና ደንበ ሓንሳብ ሚት ግበራ። ሓሪገ ፊክ ሚት ግበራ። ክንደይ ደቂቕ ዝዛረብ ዘሎ? ሓንሳብ። ሕጂ ኣብ መወዳእታ ኣብርሃም ኣነ ክብላ መልእኽተይ ነቶም ምስ ሃገርኩምን ህዝብኹም መንግስትኹም ሰራዊትኩም ደው ኢልኩም ዘለኹም፣ ኬድኩም ሰብ ህረሙ ይኮንኩም ዝብል ዘለኹ፣ ኬድኩም ሰብ ክብሪ ሰብ ተንክፉ ይኮንኩም ዝብል ዘለኹ። ኣብ ክብርኻ ንዝመጸካ ግን ክሳዕ ቪድዮ ትቕዳሕ ዓቢ ኹን ንእሽተይ ይኹን ዋጋ ክፈለሉ። ጋሕ በል ሙት። ንዓኻ መጺኦም ዋጋኻ ክቕበሉኻ እንተኾይኖም ዋጋ ክፈለሉ። እዚ ምስ ሓዙኻ ሰለስተ ኣርባዕተ ሓደ ክሳዱ ቀንጥቦ እንዶ። ዓቕሚ የብልካን፣ ሓይሊ የብልካን፣ ንዓኻ መከላኸሊ ዝኸውን ካራ ሓዝ። ኣብዚ ጉንቦ ኢድካ ኣብ ጀርመን ይፍቀድ እዩ። እመኑኒ። በሎ ኣብርሃም፣ ከምዚ ዓይነት ዝዛረብ መልእኽቲ ተሎ እንድሕር ኣሎ ጽቡቅ ገይሩ ሰብ ክፈልጦ። ሓንሳብ ኢና ዓዲና። ቁረጽዎ ነግረኩም፣ ቁረጽዎ፣ ቁረጽዎ። ምክንያቱ እዞም ሰባት እዚኦም ሕሉፍ ሓሊፎም ኣብ ክብሩ ጽባሕ ንግሆ እዚ ሃገራዊ ብእውነት ዋጋ ከኽፍለካ። እዚ ምስዞም ተማሻኒኺንካ ኣብቲ ገዛኹም ኣታ ሓንሳብ ከቢድዎ ነይሩ ዓዲ ወይ። ኖ ኖ፣ እቲ ዝዛረቦ ዘሎ እንታይ ድዩ ዝዛረብ ዘሎ ስቕ ኢልካ? ነዚኦም ህግደፍ ዝኾንኩምን ወይ ነዚኦም ናይ እንዳ ሓመዱ ስኒ ስምዑ፣ ስምዑ። ስለምንታይ ኢና ንሕና ኩሉ ሻዕ ኣብ ፕሮቴስት ስኒ ካብ ብኣፍና ፕሮቴስት ንገብር? ስለምንታይ ኩሉ ሻዕ ንባእስ? ስለምንታይ ስኒ ብእምኒ ብበትሪ ገለመለ ኩሉ ሻዕ ንባእስ? ስለምንታይ? ስለምንታይ ኢና ንሕና ኸ ኣብ ዓዲ ዘይዓድና መፂና ስኒ፣ ገዛ ዘይገዛና መፂና ስኒ ቢዝነስ ንሰብር ወይ ሰብ ንሰብር ወይ ሕማቕ ነገራት ንገብር? ነዚኦም ፕሮቴስት ብዘይ ባእሲ ኣይንኽእሎን ኢና ትብሉ ኸ፣ ኣነ በቃ ስቡቕ ሓሳብ ኣለኒ። እዚ ትሪኦ ኣለኹም፣ ኣብ ዕፁ ቦታ እሞ ዘይንባእስ፣ ካልእ ናይ ገዛ ሰብ ስኒ ከይሰበርና ኣብ ዕፁ ቦታ ዘይንባእስ። እቲኦም ህግደፍ በቲ ኾኑ፣ እዚኦም ናይ ሓመዱ ኸ በዚ ኾኑ። ሽዑ እንታይ ንገብራ? ራስ ብራስ ንወርድ። ሽዑ ዝሰዓረ ናይ መጠረሻ ጠጠው ዝበለ ንሱ ስዕር ማለት። ከማ ዘይንገብራ እሞ ኣብ ጽፉፍ ቦታ ከርእየኩም። ካብዚኣ ስኒ ምውፃእ የለን። ካንሸሎ ኸ ዕፁ ታብሎ። ሽዑ በቃ ራስ ብራስ ንወርድ። ከመይ እያ?